سلام زخبركم تخاتلتي مدبات الراديو إيرنا مسخم تنا حدا لون قرابن شاي قبر هنسي نلومي عدوم ألوني عدومي كشيناس ولد رفائيل كابشودنيو ጋዜጠኛን ጸሐፊን ከምኡውን ቀሺ ሎም ዓንትና ካይዱ ዕላል ብዛዕባ ሃይማኖታዊ ጉዳይ ብፍላይ ድማ ኣብ ኦርቶዶክስ ቤተክርስትያን ዘሎ ናይ ፖስተራት ምልጣፍ ብገለ መልክዖ እንትንክፎ ኢና ከም መራሕቲ ሃይማኖት ኣብዚ ግዜ እዚ ብፍላይ ድማ ናይ ኦርቶዶክስ ዘርእይዎ ዘለዉ ዘንፀባርቕዎ ዘለዉ ተግባራት ንሓደ ደጊፍካ ንሓደ ምቋም ወይ ከዓ ገለ ምኹናን ዝተፈላለየ ነገራት ከመይ ይረአ ኣሎ ከመይ ይኸይድ ኣሎ ዝብል እውን ርእይቶ ክንሰምዕ ኢና ሓንቲ ፖስተር እውን ኣላ ኣብዚ ዝቐረባ መዓልትታት ኣብ ካናዳ ከም ህያብ ንሓደ ኣፈኛ ናይ ሓደ ምንቅስቓስ ዝተዋህበት ንሳ እውን ቅሩብ ክንክፋ ኢና ርእይቶኦም ከካፍሉ እዮም ቀሸናስ ነቶም ነታ ፖስተር ዝሃቡን ዝቐረፁን መልእኽቲ ሰይደ ነይረ መልእኽቲ ኣይመፀንን መልሲ ስለዚ ክውቀሶም ዝሓሰብክዎ ኣይሰለጠንን حجي مس كشيناس ولدر فايل على كنجبرينا تا بوستر بزي كنكرباينا بجمرتا كشيناس عدمي تقبلكم استاذ مصطفى مسنكم انا وين مسكنك شاي خبركم كلاتكم عبرات راديو إيرناون سلام لكم كلاتكم سمعتي نحفشاو مأتون قربون مرداتا كهلو تي ناتنا تعذابن بيت كريستيان أرثوذكس بيت كريستيان إيرترا سكالو بوسترات عم بيتي ناي ملاقات سيرتات اسكب خميو زكناون خميو زمرات وخميو سأل خميو أو زهلو سب مسيريو يو جن قرب أمر نخلو تكافلنا من تدخل راي بسم الله نولد المنفس قدس حدا أملاخ آمين دقيقة خم حد شيء مسكت سلسلة واحدة إني عدل أخبر كسر العدم كاني بالشيء ما مسكناك بزعباتي قريب زلو حتى بيت كريستيان تسألي سأل على هنا مزبل شمعت صوعه مسلمان تأيوتي ملأختي ناي مصحف كويس ملأختك حل بستدلي أكيد بالصحف تراي بسألاوي مجدي بزقلة لسكر الدون أمره كقرصة بزقل مجدي المقرب زعلمه يو سلازي تي أكمل متعناي تدمر تبي تكسيان سرعة سلزلوا تي أكمل كخون زلوا بوجن يمان كخون زلوا بوجن سجام كخون زلوا كلنا ناتو مسرعن بوتون اللوا مالته جب في اللاي أبانا مبزحت أودارجا بتلمدو كخيد سنحة عيناي سلي بيناي قمت أبزبل نص زقنا مقدي أي سنحني أبز حرفة جزية مسحفت مسارات زبلا كابنا يجلس بيت كريستيان استرقوا من عين شو مسحفتي أبحر خبتي مسحف بزعباتي سألي زملكت صحف قالوا عيناي سلي أبيناي بوتها يقمت سلمتها ويكبر نزبل مالتي ስለዚህ ቶም ክረኽብዋ ዝኽኣሉ مثل መፅሓፍቲ ሽዱሽተ መፅሓፍቲ መሰረት ዘለዎ ኣብኡ እቲ ኣቀማምጣ ናይ ስእሊ ዝምልከት ተፃሒፉ ኣሎ ብሓፈሽኡ ግን እቲ መልእኽቲ እንታይ እዩ እቲ ስእሊ መልእኽቲ ንምሕላፍ ብዝቐለለ መገዲ መልእኽቲ ንምሕላፍ እዩ ንኣብነት ኣብ ቅድሚት ዝግበር ናይ መድሃኒ ዓለም ናይ ወሰና የሱስ ክርስቶስ ስእሊ ከምኡ ድማ ብወገን የማኑ ዝግበር ናይ ቅድስት ድንግል ማርያም ስእሊ ናይ መላእክት ስእሊ ናይ ነቢያት ናይ ቅዱሳን ሐዋርያት ስእሊ ከምኡ እናበለ እቲ ናይ ሰማዕታት ጻድቃን እናቶም ዝግበር ስእሊ ንምንታይ ንምርኣዩ እግረ መንገዱ ሰብ መጽሓፍ ምሩቕ ከንብብ ስለዘይክእል ወይ እውን ብዙሕ ናይ ንባብን ናይ ጽሑፍን ተውህቦን ልምድን ስለዘይጸንሐ ብዝቐለለ መገዲ ንዕኡ ርእዩ ኣእምርኡ ክቐርጾ ብዝኽእል እዩ ዝግበር ማለት እዩ إذا نريد زلنا أب تي فيديو بعبيه أب إديت كنقبل كلنا وكنا توينا
እቲ ናይ ኣቦና ፓትርያርክ ሕጂ ብስጋ ብሂወት ዘየለው ብረት ኣብ እግሮም ረጊፆም ብገለ ሸነኽ ወታደራት ኣለዎ ብገለ ሸነኽ ከዓ ካልእ ኣሎ እዚ ዓይነት ፖስተር ከም መራሒ ሃይማኖት መጠን ዘለኩም ርእይቶ እንታይ እዩ ብመሰረቱ ናይ ሓደ ፓትርያርክ ኣብ ትሕቲኡ ብረት ምፅቃጥ ማለት ወይ ብረት ከም ዘለዎ ወይ ብረት ረጊፅሎ ማለት እንታይ ማለት እዩ ብመሰረቱ ኣብ ዓለምሲ ከይ ዘበለ ብብረት ጥራሕ ዝውከል ጽቡቕ እንታይ እዩ ሕጂ እቲ ሓደ ስእሊ ናብ ቤተ ክርስቲያን ክኣቱ ኣብቲ ቤተ ክርስቲያን ከዓ ቅቡል ክኸውንን ንጹግ ክኸውንን በይናይ መለክዒ በይናይ ዝርአ እንታይ እዩ ዝምዘን ኢልና እንተ ደኣ ሓሲብና ንቡር ሂወት ንሓስብ ኣለና ማለት እዩ ሕጂ ኣብዚ እዋን እዚኣ ዘለናያ ግና ንቡር ዝኾነ ናብራ ንነብር የለና ኣብ ውሽጢ ዓዲ ይኹን ኣብ ደገ ይኹን እቲ ስሩዕ ንቡር ዝኾነ ሂወት ክንነብር የለና እታ ቤተ ክርስቲያን ናይ ባዕላ ሲኖዶስ ወይ እቲ ምምሕዳር ስለ ዘሎ እቲ ቤተ ክርስቲያን ዝለዓለ ወሳኒ ኣካል ድማ ሲኖዶስ ስለ ዝኾነ ከምዚ ዓይነት ውሳኔ ስእሊ ኣብ ቤተክርስትያን ክኣቱን ዘይክኣቱን ክስቀልን ዘይክስቀልን ደረጃ ውሳኔ ሲኖዶስ ክሪኦ ሪኡ ድማ ከፅድቆ ይግባእ ማለት እዩ ኣብዛ እዋን እዚኣ ግን ሲኖዶስ ዝበሃል ወይ ከዓ እቲ ሕጋዊ ሲኖዶስ እቲ ንቡር ክኸውን ዝግብኦ ብፓትርያርክ ዝምራሕ ሲኖዶስ ስለ ዘይብልና ኣብ ከምዚ ደረጃ ተወዲቑ ንሪኦ ኣለና ማለት ስለዚ ሰብ ብዝተረኣዮ ኣልዒሉ እንተመፀ ንኣብነት ኣብ ቀሺ ማርቆስ ንብላ ሓሳብ እዚኣ ኣልዒልዋ ዝያዳ ንሱ መግለፂ ክህበላ ይግብኦ ማለት እዩ ኣብቲ ናይ እንታይ ዓይነት ስእሊ እንታይ ክውክለሉ እዩ ገይርዎ ዘሎ ምክንያቱ ስእሊ ኣቀዲመ ክተዛረብዎ መልእኽቲ ንምሕላፍ ዝቐለለ ብስእላዊ መገዲ ጌርካ ነቲ ሰብ መልእኽቲ ምሕላፍ እንድዩ ስለምንታይ ከምኡ ዓይነት ኣገባብ ተመሪፁ ንዝብል ንሱ ዝያዳ ነፍሲ ወከፍ ኣእትይዎ ዘሎ ነቶም ናይ እስራት ብሂወት ዘለዉ ሰለስተ ካህናት ኣብ ድሕሪት ዘለዉ ይኹን ናይ ኣቡነ መቃርዮስ ይኹን ኣባ ኣማሃ ይኹን ናይታ ብረት እውን ይኹን ናይ ኣቡነ እንጦንዮስ ባዕቢ እውን ይኹን ብከምኡ ዓይነት ኣሰኣእላ ክሰኣልን ክቐርብን ንምንታይ መሪፅዎ ንሱ ናቱ በዓል መግለፂ ይህልዎ ኸውን ኣብቲ ቤተ ክርስቲያን ምእታውን ዘይምእታውን ግን ኣብ ንቡር ሂወት ክንሓስብ ከለና ከምኡ ዝኣመሰለ ስእሊ ክቐርብ ከሎ እታ ቤተ ክርስቲያን ድማ ሪኣ ከም ስእሊ ኣድህኖ ክቅበሎን ወይ ከዓ ክትነፅጎን ብግቡእ ተዛትያ እቶም ኣቦታት ፀልዮም ተዘራሪቦም ክውስንዎ ዝግባእ ነገር እዩ ነይሩ ሕጂ ግን ኣብ ከምኡ የለና ብዝሕዝን ኣጋጣሚ ስለዚ ነፍሲ ወከፍ ሰብ ዝተረኣዮ ቁኑዕ መሲሉ ዝተረኣዮ ምናልባት እዚ ናይ ሬድዮ ኤረና ስለዝኾነ እምበሪ ኣብቲ መንፈሳዊ ብዝርዳእና መገዲ እንታይ እዩ ዝብል ዘመነ መሳፍንቲ ዝበሃል ነፍሲ ወከፍ ሰብ ቁኑዕ ኮይኑ ዝተረኣዮ ዝገብረሉ መገዲ ማለት እዩ ሕጂ ኣነ ቅኑዕ እዩ ዝኣመን ኩሉን ዝሓሰብ ኩሉን ሒዘዮ ዝኸይድ ይገብሮ ዝኽልክለኒ ይብለይን ይኸይድ እዚ ዘመነ መሳፍንቲ ከምኡ ዓይነት ናብራ ንነብር ስለ ዘለና እዩ ስለዚ ብቐጥታ ነታ ከላሽን ንኩሉ ዓይነት መግዛእቲ ጭቆና ፍትሒ ምስኣን ክትውክለለይ ኢሉ ንድሕር እቲዋ ኮይኑ ብቀሺ ማርቆስ ምናልባት ንሱ ዝያዳ ክገልፃ እንተመርፀ ከም ስእሊ ክሪኣ ከለኩ ግን ንዓይ እንታይ ተሰሚዐካ ከም ቀሺናስ ምስ ረኣኻያ እንታይ ተሰሚዐካ እንተዳ ኢልካ ግን ብድሕሪኡ ወላ ሓንቲ ኣይፀሓፍኩን መብዛሕትኡ ግዜ ተሰማዓኒ ስምዒት ኣብ ምፅሓፍ ቅልጡፍ እየ እታ ስእሊ ምስ ረኣኽዋ ሓቂ ንምዝራብ ነቲ ከላሽን ኣይፈተኽዎን ዘይፈተኽዎ ምክንያት እንታይ እዩ ናይ ኣቡነ እንጦንዮስ መስዋእቲ ብዙሕ ዓይነት መስዋእቲ እንዲ ዘሎ ገሊኡ ብሴፍ ተሰይፉ ይመውት ገሊኡ ብጥይት ተቐቲሉ ይመውት ገሊኡ ከዓ ብዝተናውሐ ኣሰቃቕ ዝኾነ መገዲ ተኣሲሩ ድማ ይመውት ሕጂ ብቐጥታ ምስታ ከላሽን ምትእስሳር ዘለዎ ኣይኮን ተማውጦም ድማሲ ተተኪስሎም ተቐቲሎም ገለ ኣይኮኑን ወይ እውን ፈተነ ከምኡ ዓይነት ናይ ተፈተነሎምን ኣይነበብናን ናቶም ናይ ነዊሕ ዓመታት ማእሰርቲ ሓደ ሓደ ግዜ ናይ ሕክምናዊ መድሃኒታት ምኽላእ ገለገለ ዝበሃል ዝነበረ ኢና ንሰምዕ ዝነበርና እሞ እንታይ ክትውክለሉ እዩ ንዓ እቲዋ ቀሺ ማርቆስ ዝያዳ ተዝሕተት ሞንተ ዝመልሳ ንበልኩ ከም ስምዒተይ ግን ዝመስል ኣብ ናይ ዓለም ከላሽን እንተልና ናይ ዓለም እያ ናይ ሃይማኖት ኣይኮነትን ከላሽን እንተልና ናይ ዓለም እያ ብመንፅርቲ ብዓለም ዘሎ ኣበርክቶ ናይ ከላሽን ከዓኒ መግዛእቲ ካብ መግዛእቲ ሓራ ተውፅያ ንመግዛእቲ ከዓ መሳርሒ ትኸውን እያ
حجي إذا نبرت زيا وإذا كلاشين زيا أبتحتي حدا كبور ناي هيمانوت سب كتقمت كم تلو زلهم تسفح زبالة رئيتو يداليه تاريتو ناتكم يردان الله غاش ماركوس ون سيحيف الله ملختي عملو سليل حجون فقدني أنا بزخونك زين حرداني ملسي بومني تي الصوم حاسيبو مو زلوا خبره لنا سبون كسم سبون كردو ندحر دا فقدني خوينم ريدي إرنا نزات نزي فقدني لكن زيادة تترجم نايت كلاشنسي بمنترتي كلاشن أب عالم سرحو مجزاتي حرز وصلوا بروسس ويك مسرح يكايدلو المجزاتي نمج قانون يكايدلو حج أينا يون نطرح يكون نزلوا مو أبزغن تايم بالكمنا كنت أقول لك باش ماركوس زيادة حجي أنت حسيو غيروان السخة برهاز لكن كم حسب كل يقول لنا لكن أبن أنطونيوس نوي عمتات سلسة أسرو ما أسري أم مغني دما تمنجستي يدخل أتخم زي ولا بيت كريستيان سلسة قوامو أجينا زي مقوام زي ولا إذا أسرهم أكل نعون كي ترفع بدي همو نحيلي برت أمكنهم سعيرهم كخون يخل بتحدى والكا رجيسهم أصل زلهم نسب زتف زبلة كي زبلة قتال سب زبلة كرحق يقبؤه كخلنا يقبؤه كخون يخل بمسرته كوينات مخلنا نكخون يخل حجي كابز كله تخلوتات ني حسب كش ماركوس ني حاسيب يو أبو تيوازلو زيادة نسي زيادة كقصة زخل مالتي كما بيت كريستيان كم أبو نتنيس بقطتا كتري أخر لخادم نعيب فترة اللي مجمع رسم متري مسافركم كسا أينبرن كم جلوس أينبرن تي ساسي تكراشن ستحت قبل أوقاتها مخاطر رجيس أمان هجي حنتي أبها لا يعني أبن أنطونيوس إلو ما تبهن نحكي أنت رجيس كايو تمنش درجس كا نزبل أبها لا كلاشن ترجيس كاخله هجي هو عند محسبون نقلنا جن أتحسس بقى كم أنت يتبغى جسمي حجي جيوا زي اسمع حنتي أبنت كأخو الصغير حنتي مغنيات كأخو الصغير كنت شيء يا أخي أزلا أب نفسه كف جزاء كنت هلون يدزل لزلو أبقى لنا أمريكا بتخسيانو كم زلا لنا حبريتا إذا خد أنا تتقاميك تتقاميك أنت عين سئلي وسيدو أبجزو يلتف على اللغة وي كوفي بلا اللغة أنت عين كوسر أبجزو كوفي بلا اللغة بخميك تردو وتقول أبي تخسيانو من أنت دحر ቅድም ኢልኩም ዝበልክዎ እታ ቤተክርስትያን ኣብ ንቡር ነራ እንተትኸውን እታ ቤተክርስትያን መወሰነት ልና ነራ ስለዚ እዛ ስእሊ እዚኣ ቅብልቲ ስእሊ እያ ንከምዚ ትውክል እያ ኣቦታት ሪኦማ ኣፅዲቆማ ተቐቢሎማ እዮም ምስተባሃለ እቲ ምእመን ኩሉ ግዜ ብቤተክርስትያን ስለ ዝምራሕ ንቤተክርስትያን መራሕታ ድማ እቶም ዝለዓሉ ኣባላት ሲኖዶስ ስለ ዝኾኑ ሲኖዶስ ብዝወሰኖ መሰረት ምተኸየደ ነይሩ ሕጂ ከምኡ ከይግበር ግን بسيناروس ذاك كينوسن سيناروس يبلنا قالش ماركوس كومغيرو عدالي مثلا صعد ما سلمتا كوميركا تدالو لخايدو كبد هو زخل اكل نعور امامي دما ازن قبلي ازن قبلا يكون نيلو كمامي زخل اكل كم زلو عيسمعكم انت نيرون السوق قلصلو يغبا مالتي زي بخمزي حديث متبعله صباتي امبارزيا እንዳገደፍና ከዲና ግን ከባዜት ንስሕቶ ንስኻ ዘበገሰታ ላትኒ ሲኖዶስ መምርሒታት ስለዘይ ውፅእ ሕጊ ስለዘይ ጽድቀ ኣገባብ ስለዘይ ነገረ መራሕቲ ሃይማኖት ካባኹም ጀሚሩ ከም ደስ ዝበለኩም ክትገብሩ ኸ ትሕልና ትስብእና ብዓብዩ እቲ መፅሓፍ ቅዱሳዊ ዝኾነ መልእኽቲ እቲ መፅሓፍ ቅዱሳዊ ዝኾነ ሕጊ ኣምላኽ ኣይቀይደኩምን እዩ ግድን ሲኖዶስ ክህሉ ኣለዎ ዝግበርን ዘይገብርን ክነግረኩም يقيدنا با حج انت ايو نفسه كتسب قنع كوينو زترايو اندي زغبر حج بقنعنا زترايو يزغبر تسب ግን እቲ ቁኑዕ ኮይኑ ዝተራእዮ ቅኑዕ ድዩ ቅኑዕ ኣይኮነን መን እዩ ክፈልየሉ ዘለዎ እቲ ኮሚቴ ማለት እዩ ካብ ሓደ ምዃንሲ ክልተ ምዃን ስለ ዝበልፅ ማለት እዩ ሕጂ ቀሺ ማርቆስ ከበግሶ ክሎ ሓሳብ ብቕንዕና ነቲ ዝርአ ዘሎ ነቲ ዓመፅ ነቲ ኣብ ልዕሊ ኣቡነ እንጦንዮስ ዝተፈፀመ ንዓመታት ዝተኸየደ ዓመት ማእሰርቲ ንዕኡ ንምቅዋም ነቶም ሕጂ ተኣሲሮም ዘለዉ ሰለስተ ካናት እውን ብድሕርቲ ገይሮዎም ዘሎ ኣብ ኣማሃ እውን ተፈቲሖም ስለዝኾኑ ሕጂ ኣብቲ እዋን ግን እሱር ስለዝነበሩ ነቶም ኩሎም እሱራት ድምፂ ንምዃን መልእኽቲ ንምሕላፍ ከምኡ ድማ ብታሪክ ንምስናድ ከምኡ ዓይነት ሓሳብ ብቕንዕና ኣበጊሱ ዝገበሮ ክኸውን ይኽእል እዩ
ግን እቲ ቅኑዕ መሲሉ ዝተረኣዮ ንብቀሽ ማርቆስ እታ ቤተ ክርስቲያን ቅኑዕ ትብሎ ድያ ቅኑዕ እንድሕር ደኣ ኮይኑ ክሪኦ ይግባእ ነይሩ እዚ ዝብል ዘለኹ እምበር ሕጂ ቀሽ ማርቆስ ክብገዝ ከልዎ ስቕ ኢሉ ነቲ ናይ ኣንጻር ሕልንኡ ከይዱ ገይርዎ ዝብል እምነት የብለይን ብቕንዕና ካብ ውሽጡ ብዝኣመነሉ ገይሩ ነቲ ዝተፈፀመ ግፍዒ ንምንፅብራቕ እታ ስእሊ ገይርዋ ኣሎ ኢለ እየ ዝኣምን እዚ ቅንዕና እዚ ግን ቅኑዕ ድዩ ቅቡል ድዩ ቤተክርስትያን ክንታይ እያ ትብል ኣብዚ ዝብል ግን ንሱ ንዘቕረቦ ሓሳብ ብጉባኤ ደረጃ ክርአ ተራእዩ ድማ ተመሚዩ ክፀድቕ ወይ ከዓ ከንፀግ ይኽእል ነይሩ ኣብዚ ከይንበፅሕ ግን ንቡር ዝኾነ ጉባኤ ሲኖዶስ ስለዘየብለ እዩ እዚኣ እዩ ዘለኹ እምበር ነፍሲ ወከፍ ካህን ሓላፍነት ኣለዎ ይስምዖ ድማ እዩ ተረዲኒ ተዋሓደ ኣነስኩም ንኣምን ተረዲኒ ከምዚ ኣቐድማ ቢሎን ዝበልክዎ ቀሺ ማርቆስ እንድሕር ደኣኒ ነቲ ዝፀሓፍ ኩሎም መሊሶም ፈቃደኛቲ ኮይኖም ግዜ እውን እንተለዎም ክመፁ መብርሂ ክኸቡና ፅቡቅ እዩ በዚ ኣጋጣሚ እውን ሓትት ኣለኹ ማለት እዩ ናብ ካልእ ሕቶ ዝገር ኣብዚ ግዜ እዚ መራሕቲ ሃይማኖት ኣብ ዝተፈላለየ ወገን ናይ ፖለቲካ ርእሱ ዝኸኣለ ኮነ ኢልካ ጠጠው ብምባል ነቲ ሓደን ዝተፈላለየ ኩነኔ ዝተፈላለየ ርእይቶ ዝተፈላለየ ሓሳባት ክወሃሃቡ ክሰናዘሩ ኢና ንሰምዕ ዘለና ከመይ ትርእይዎ ነዚ ሓፈሻዊ ናብቲ ነጥብታት ክንኣቱ ኢና ግን ሓፈሻዊ ከመይ ትርእይዎ ነዚ ፅቡቅ ኣብዚ ስፍሕ ዝበለ ክዛረብ ክእል እየ ምክንያቱ ሓፈሻዊ ሓሳብ እውን ስለ ዝኾነ ቤተክርስትያን ዘይትነኣደሉ ዝወደቐትሉ ኢለ ዝገልፆ ኣነ እዚ ሱታፌ ኣብ ፖለቲካ እዩ ቤተክርስትያን ፖለቲካዊት ኣይኮነትን ሰብኣዊት እያ ኣምላኻዊት እያ መንፈሳዊት እያ ስለዚ ወገን ሓቅን ፍትሕን ርትዕን ዳያ ኩሉ ግዜ ትኸውን እምበር ናይ ዝኾነ ይኹን ወገን ኣይትኸውን ናይቲ መንግስቲ ወገን ኣይትኸውን እያ ናይ ተቃዋማይ ወገን ኣይትኸውን እያ ናይ ዝኾነ ፖለቲካ ፓርቲ ኣባል ወይ ከዓ ወገን ፀግዒ ኣይትኸውንን እያ ድኻ ተበደለ ፍትሒ ጎደለ ኢላ ንኩሉ መንግስቲ ክብድል ከሎ ዓገብ ትብል እቲ ብወገን ተቃውሞ ዘሎ ክብድል ከሎ ዓገብ ትብል ንበልና ኣብነት መንግስቲ ኣብ ዓዲ ክኣስር ከሎ ክዕምፅ ከሎ ዓገብ ትብሎ ኣብ ደገ ድማ እዞም መንእስያት ተናጉላ ልዕሎም ሰብ ክፈግኦ ከለዎ ከዓ ዓገብ ክትብል ክግባእ ማለት እዩ ንኩሉ ስለዚ ቤተክርስትያን እዚ መልክዓ ነይሩ ኣብዚ እዋን እዚ ግን ብዝሕዝን መልክዑ ብክልቲኡ ወገን ወገን ንመንግስቲ ንድግፍ ኢና ዝብሉ ምስ መንግስቲ ደው ኢሎም ዝገብርዎ ኮነ ኢሎም ኣብ ልዕሊ እቲ ዝዕመፅ ዘሎ ክፉእ ዝኸይድሉ ሕማቕ መነባብሮ ዝነብር ዘሎ ፅቡቅ ከም ዘሎ ኣምሲሎም ዝገብርዎ ሓደ ዓመፅ እዩ ንሱ ብኣንፃሩ ድማ ምስቶም ተቃወምቲ ኢና ዝብሉ ምስኣቶም ተፀጊዖም ዝገብርዎ ኣብ ልዕሊ እቲ ዝፍፀም ግፍዒ ድማ ከም ሓደ ፅቡቅ ነገር ገይሮም ክገልፅዎ ዝፍትኑ ድማ እዚ እውን ዓመፅ እዩ ከምዚ ዝብል መረዳእታ እዩ ዘለኒ ምስኣ ተኣሳሲራ ትኸይድ እቲ ደላይ ፍትሒ ዝበሃል ወገን ካብ ኤርትራ ውፃእ ዘሎ ነቶም መራሕቲ ሃይማኖት ኮነ ነታ ቤተክርስትያን ንጣበቕ ኣለና ኣቦና ተኣሲሮም ኢሉ ነዊሕ ዓመት ዝቃለስን ድምፂ ዝኾኖም ዝነበረ ወገን ፍትሒ ይደሊ ኣሎ እሞ ስለዚ ቤተክርስትያን ከዓ ፍትሒ ጎደለ ሰብ ተበደለ ኢላ ፀግዒ ትኸውን እያ እሞ ኣብ ናይዚኦም ፀግዒ ኣለና ኢሎም ከም ምክንያት ዘቕርብዎ እንተኮይኖም ከ ቅቡላት ዶ ኣይኮኑን ቅቡላት ዘይኮኑ እንተኮይኖም ብኸመይ ክተብርህላይ ግምጥል ኣቢልና ንሕሰብ ንዓኣ እቲ ኣብ ውሽጢ ዓዲ ዘሎ እቲ መንግስቲ እውን እኮ ከምኡ ዘሎ ቤተ ክህነት እቲ መንግስቲ ነታ ቤተ ክርስትያን ልዕሊ ዝኾነ ይከላኸለላ ይሓልየላ ይጣበቐላ ኦፊስ ዝኸፈተላ ነቶም ጳጳሳት መካይን ከይተረፈ ዝሃቦም ባጀት ኣበጊሱ ዝሓገዞም ስለ ዝኾነ ክንግፈለና እውን ክብሉ እኳ እዮም ንሳቶም እውን ስለዚ እታ ቤተ ክርስትያን ብማንም የማን ፀጋም ትድፋእ ክትከውን ኣይግባእን እቶም ፍትሒ ንደሊ ኣለና ዝብሉ ፅቡቅ ገበሩ ፍትሒ ይድለዩ ብኡ ብምድላዮም ክምጎሱ ክነኣዱ ይግብኦም ግን ንሳቶም እውን ከይተረፈ ነታ ፍትሒ ብዓመፅ እንድሕር ይደልይዋ ኣለዎ ኮይኖም ኣብዚ ከዓ እታ ቤተክርስትያን ዓገብ ክትብሎም ይግባእ እዩ ልክዕ ከምቲ እቲ መንግስቲ እውን ካብቲ ፍትሓዊ መንገዲ ወፂኡ በደል ክገብር ከሎ ዓገብ ክትብሎ ዝግባእ ስለዚ ቤተክርስትያን መንፈሳዊት እያ ኣምላኻዊት እያ ምድራዊት ኣይኮነትን ብመሰረቱ ቤተክርስትያን ስለዚ ብኡ ኢና ሰብ ዘበለ ብመሰረቱ ይትረፍዶ ነቲ ዜጋ ነቲ ወዲ ዓዲ ስደተኛ እውን እንተኾነ ኣብ ምድራ ምንቲ ከይብደል እትማጎት እትጣበቕ ቤተክርስትያን እዩ ስለዚ ቤተክርስትያን ናይ ሰብ ወገን ናይ ሓቂ ወገን ናይ ርትዕ ወገን እንዳ እምበር ናይ ዝኾነ ፖለቲካዊ ወይ መሪሕነታዊ መንግስታዊ ፀግዒ ኣይኮነትን ፅቡቅ ዝገበር ተሎ ድማ ግቡ እዩ ኣብ ውሽጢ ኤርትራ እቶም
بعلم تمابو أو أبونا بطريرك تأثيرهم كله أبونا أنتونيوس تأثيرهم كله جين تمنجستين أصلا مسترفو أقولوا له سبب نيرو تلو زلهم تي حاجة ذات قبل نيرو جين سينا بيت خريستيان تأثيروا نيرو أبزق زي الزخاء توم مرحت هاي ما تعوز نبرو تم ساعبتي ولا أنت هزبي بتزقبر زنبر حاجة ذات بس زوهاب زنبر سيرفيس ديو قاس نيرو أو من قصب الله بالنيرو ولاس بس حكيت ذلكم لهم رداني فلت يجن تحته دقي ما مسيتنا الله مغنياته تمنجت خمس لز جبر سيت بقى جبر الله يلوم دقي فم مخونو تبي الملس للسماع خويا نتي أبو بعلو جن بزي فتحي بزي حجي بزي قنوع تأثيرو نيرو حجي إذا خد أموني كم حدا أفراسي نايت بقى نجردو كر أين بورنت منجستي كوشتي يرأي كوي تقول سبحان الله تعالى يا الله مرة يكون أوش تعدي تقاوم يدا مرة يكون أنت نجار تخم تخذ زقاوم قفعي تجيرو إلى مزرعو المزرعو مستأثرو نابنت قليل المسارية كنت أكسر أخوين أو ننتنيوس أبزموت الجزء أو قبرهم كيلو مستساطفو كبيركم تبعيلهم استقراتو كفلوا استبعلوا مفرح زبصحهم ونكو الله سلازي كل جزء أتقال إن أخنا زارب عن إن أوش تعدي كوي مزقاون الله مستقل مكران قدم أبدك كوي ما كومز قبران ما بأنصار ما تخرج قفز دلي العود ما نعوز خون ما ندم الله نبل أو ننتونيوس كاب سلطان كور خلو زخون جنرال مسي كونن أوريدو موي زخون سراوت عتيقو مسي كونن يجرون بتوم باسات زلو با أتوميم تفسامي كمز قبر تجيرو ስለዚህ ምን አሉ ብድሕሪት ምን ደፊእዎ ምን ዓሊምዎ ነቲ ገለ ኣብ ዝርዝር ክኣቱ ንኽእል ንኸውን ኣብ ትግባረ መፂኻ ግን ንኣብነ አንጦንዮስ ልብሰ ክህነቶም ዝቐንጠጥዎም ወታሃደራት ኣይኮኑን ካህናት እዮም ካብ ስልጣን ኣውሪድናኩም ኣለና ዝብል ፅሑፍ ፅሒፎም ፈሪሞም ስለ ዝሎም ጀነራላት ኣይኮኑን እቶም ጳጳሳት እዮም ስለዚ እቲ መገዲ እቲ ዝተኸየደ መስርሕ እውን ክንሪኦ ፅቡቅ እሞ ርቕቕ ዝበለ ስለ ዝኾነ እቲ ኣሰራርሓ እቲ ኢድ ምእታው እቲ ጣልቃ ምእታው ግድን ብዝርአ ብግዙፍ ዝኾነሉ መገድታት ኣሎ ተራቂቑ ዝኣተወሉ መገድታት ድማ ኣሎ ጽቡቅ ኣብ ደገ ብዙሕ ግዜ ከም ዝረኣናዮ ኣብ ኤርትራ እውን ይረአዩ ባንዴራ ኤርትራ ነቲ ቤተክርስትያን ነቲ ኦርቶዶክሳዊ ቤተክርስትያን ዘካየዶ ፅምብላት መሪሓቶ ክትከይድ ትረአ እያ እዚ ግቡእ ድዩ ኣብ ውሽጢ ኤርትራ ኣብ ደገ ኸ ተመሳሳሊ ተግባራት ንርኢ ኢና ብመሰረቱ ናይ ሓንቲ ሃገር ባንዴራ ኣብ ፖለቲካዊ ኣብ ቤተክርስትያን ኣትያ ክትመርሕን ኣብኡ ክትርአን ይግባእ ድዩ ዘይግባእ እንተኮይኑ ስለምንታይ ይረአ ኣሎ እንታይ ድዩ ልማዳትን እቲ ሰረተ እምነትን ኢና ንሓዋውስ ዘለና እዚ ልምዲ ናይ ነፍሲ ወከፍ ሃገር ዘላቶ ዝገብርኦ ልምዲ በር ናይታ ቤተክርስትያን ስርዓተ እምነት ኣይኮነ ቀኖና ኣይኮነ ዶግማ ኣይኮነ ምንም ኣይኮነን እዚ ባንዴራ ዝምልክት ማለት እዩ ቅድሚ 91 ዝነበረ ግዜ እቲ ናይ ኢትዮጵያ ሰንደቅ ዓላማዊ ባንዴራ ንሱ ይዝግበር ነይሩ ኣብቲ ንሕና ዲያቆናት ኣብ ዝነበርናሉ ግዜ እዚ ክብረ በዓል ክኾን ከሎ ንሱ ይዝግበር ነይሩ ናይ ኢትዮጵያ ባንዴራ ማለት እዩ ድሕሪ ናፅነት ድማ ኣብቲ መጀመርያ እታ ሰማያዊት ነይራ ድሕሪ ሬፈረንደም ድማ እዚኣ ምስ መፀትና እዛ ወርቃዊት ዘለዋ ቀይሕ ሕብሪ ዘለዋ ምስ መፀት ድማ ንሳ ተገይሩ ምናልባት ኣይንፈልጥን ድሕሪ ዝተወሰነ ግዜ ባንዴራ ድሕሪ ተቐይሩ ከምዚ ብኢትዮጵያ ኣብ ማእከል ዘቐያይርዎ ተቐይሩ እውን ክቕየር እዩ ስለዚ እዚ ናይ ቤተክርስትያን እምነትን ቀኖናን ስርዓትን ስለዘይኮነ ኣብኡ ንፖለቲካዊ ሓልኪ ዝግበር እንተዘይኮይኑ ካብኡ ሓሊፉ ቁም ነገር ዘለዎ ኣይኮነ ምስ እምነት ምትእስሳር የብሉን ስለዚ ገሊኡ ሰብ ግን ኣዝዩ ሃገራዊ ክመስል ክደሊ ከሎ ሲ ወላቱ ናይቲ ቅዳሴ ኣብቲ ዕርፈ መስቀል ንብሎ ነቲ መስቀል ሲ ንገብረሉ ገሊኦም ዕጣ ማርያም ዝብልዎ ንዕኡ ነታ ናይ ኤርትራ ባንዴራ ገይሮም ዝገብርዎ ኣለው ገሊኦም ኣብ ክሳዶም ከም ሻርባ ዝገብርዎ ኣለው ገሊኦም ሰማያዊ ገብሩ ኣለው ሕጂ እዚ እዋን እዚ ገሊኦም ድማ ቀይሕን ገለን ይገብሩ ኣለው እዚ ሲ እቲ መንፈሳዊ ወይ ከዓ ሃይማኖታዊ ስርዓት ቤተክርስትያናዊ ዝኾነ ልማድ ኣይኮነን ቤተክርስትያን ናይ ባዕላ ልብሲ ኣለዋ ናይ ባዕላ ኣርማ ኣለዋ ንሱ እቲ ኣርማኣን እቲ ክትገብሮ ዝግባእ ንኣብነት ኦርቶዶክሳዊት ቤተክርስትያን ኤርትራ ናይ ባዕላ ኣርማ ኣለዎ እቲ ኣብ ቃል ኣዋዲ ኣብቲ ሕጊ ዘሎ ኣብ ቅድሚት ናይ ኤርትራ ኦርቶዶክሳዊት ቤተክርስትያን ኣርማ ኢሉ ምልክት ገይርዎ ዘሎ መፅሓፍ ቅዱስን መስቀልን ዘለዎ ኣርማ ኣሎ ንሱ እዩ ባንዴራ ኣነታ ቤተክርስትያን ንሱ እያ ክተንበልብልን ክትሰቅልን ዝግባእ ከም ግቡእ ግን ብስርዓት ናይ ቤተክርስትያን ዘይኮነ እዚ ብልማድ ናይቲ ሃገር ናይ ኤርትራ ጥራይ ኣይኮነ እዚ እግረ መገድና ኣብ ብዙሓት ሃገራት እውን ናይ ግሪክ ኦርቶዶክስ ቤተክርስትያን ተሪኢኻ ግሪክ ኦርቶዶክስ ባንዴርኦም እዮም ዝገብሩ ናይ ኢትዮጵያ
ኢትዮጵያውያን ብኸም ፍሉጣት እዮም ባንዴርኦም ኣብ ኩሉ እዮም ዝገብርዎ ማለት እዩ ስለዚ ካብ ልምዲ ስለ ዝኾነ ኣብኡ ምስ ስርዓት ሃይማኖት ምትእስሳር ዘለዎ ኣይኮነን ፅቡቅ ኣብዚ ቀረባ መዓልትታት ኣብ ካናዳ ዝተገብረ ሓደ ነገር ነይሩ እሱ ከዓ ንሓደ ናይ ሓንቲ ምንቅስቃስ ኣፈኛ ናይ ብሩህ መፃኢ ማለት እዩ ንኣቶ በየነ መራሕቲ ሃይማኖት ክቕበልዎ ርኢና ኣብዚ ግዜ እዚ እንድሕር ዳኣኒ መራሕቲ ሃይማኖት ከም ሓደ ፖለቲከኛ ተቐቢሎሞ ፅባሕ ንግሆ ስልጣን ምስ ሓዘ እውን ክድግፍዎ እዮም ማለት እዩ ፅባሕ ንግሆ ፀጊዕ ሒዞም ኣንጻርቶም ካልኦት ንዑ ዘይድግፍዎ ጠጠው ክብሉ እዮም ማለት እዩ ኢሎም ርእቶ ዝህቡ ሰባት ኣለዉ ዘማርሩ ሰባት ኣለዉ ከመይ ትርእይዎ ንስኹም ከም መራሒ ሃይማኖት እቲ ንሓደ ናይ ፖለቲካ ሰብ ደጊፍካ ምቕባል ከመይ ትርእይዎ ንስኹም ከም መቐፀልታት ዓንተዎ ዝበልክዎ ሓደ እቲ ሰብ በብናቱ በብዝመስሎ ይኸይድ ስለ ዘሎ ዝግበር ዘሎ ኣካይዳ እዩ እቲ መራሕቲ ሃይማኖት ተቐቢሎሞ ክንብል ሕጂ ቁርብ ከሰክፈኒ ንዓይ ምክንያቱ እንታይ እዩ ብቤተ ክርስቲያን ተወኪሎም ከይዶም ዝተቐበልዎ የለውን ንበል ንኣብነት ኣብ ሰሜን ኣሜሪካ እቲ መንበረ ጵጵስና ዘሎ ንመንበረ ጵጵስና ወኪሉ ቀሺ እከለ ወይ ገለ እከለ ኣይ ተቐቢልዎ ዝብል ኣይሰማዕናን ኣይተገብረን ከምኡ ስለዚ መራሕቲ ሃይማኖት ተቐቢሎሞም ክንብል ኣይ ብዙሕ ዘትበዓልና ኣይኮነን ግን ከዓ ርኢናዮም ኣብኡ ኣብ ናይ ካናዳ ክልተ ካህናት ሓደ ፀሊም ዝተኸድነን ሓደ ፃዕዳ ዝተኸድነን ካህናት ኣብኡ ርኢናዮም መስቀል ክሳሎም ከሎ ንመምህር በየነ ርኢናዮ ወረቐት መግለሊ ምስክር ክህብዎ ከለዉ ርኢና ቀሺ ማርቆስ እውን ኣብ ስእሊ ክህብዎ ከለዉ ክላብዎ ከለዉ ገለ ርኢና እዚ ብውልቆም ቶም ካህናት ዝገብርዎ ዘለው ዳኣ እምበሪ ብደረጃ ቤተ ክርስቲያን ቤተ ክህነት ተወኪሎም ገይሮሞ ኣይመስለንን ኣይሰማዕኩም ከምኡ እንተዋ ኣይተነገረና ናብ ዘለናዮ መንበረ ጵጵስና ይኹን ኣይተነገረና ስለዚ ንቤተ ክርስቲያን ወኪሎም ክሳዕ ዘይገበርዎ ናይቶም ውልቆም ናይቶም ካህናት ናይ ባዕሎም መርገፂ እዮም እዩ ኣብኡ ድማ እቲ ልብሲ ተክህኖ ተኸዲኖሞ ክኸዱ ዘድልዮም ኮይኑ ኣይስማዕንን ኣነ እንተዝኸውን እዚ ናይ ቀሺ ተኸዲና ኣብ ከምኡ ዓይነት ኣኼባ ክሳተፍ ዘድልየኒ ይኮነን ምክንያቱ ከም ውልቂ ከም ዮናስ ጥራይ ከም ቀሺ ዮናስ ዘይኮነ ከም ዮናስ ጥራይ ክሳተፍ ኮይነ ፀገም ዘለዎ ኣይኮነን ምክንያቱ ኤርትራዊ ስለዝኾንኩ ዜጋ ስለዝኾንኩ ከምኡ ከም ካህን ኮይና ኣብ ዝረኣየሉ ግዜ ግን ከምዚ ሓጅ ዘለኹ ግን ንቤተ ክርስቲያን ወኪለ ንክርስቶስ ወኪለ ይዛረብ ስለ ዘለኹ እቲ ዝኸዶን ዝሳተፎን ዝገብሮን ኩሉ ክሓስበሉ ይግባእ ምክንያቱ ምስ ተቃወምቲ ብምርኣዮም ጥራይ ኣይኮነን ከምኡ ጥራይ ኣይኮነን ትዘረባ ምስ ናይ መንግስቲ እውን ብምርኣዮም ከምኡ ከስምበል እወ እታ ሕቶ ክነነፅራ እታ ልብሲ ናቶም ናይ ውልቆም ኣይኮነትን ትውክሎ ህዝቢ ትውክሎ ሃይማኖት ትውክሎ ቤተክርስትያን ኣለዋ እታ ልብሲ ሚዛን ኣለዋ ርዝነት ኣለዋ ብዛዕባ እዚ ክነግረኩም ድፍረት የብለይን ኣይግባአንን እዩ ገይሮም ማዮም ከይዶም ዘለዉ ስለዚ ህዝቢ ዝርኦ ሓደ ነገር ወኪሎም ከይዶም ኣለዉ ማለት እዩ ንሓደ ናይ ፖለቲካ ሰብ እዮም ከዓ ዝውክሉ ዘለዉ ወይ ዘተባብዑ ዘለዉ ነቲ ኣንፃሩ ጠጠው ዝበለ ካልእ ኤርትራዊ ኸ ክነፅግዎ እዮም ማለት ድዩ ነቲ ኣብ ካልእ ዋላ ነቲ ስርዓት ህግደፍ እውን ይኹን ሓለፍቲ መፂኦም እንድሕር ዳኣ ተቐቢሎሞም ክነፅግዎም ማለት ድዩ በየናይ ሞራል ሕጂ ካብዚ ኩሉ ነፃ ኮይና እታ ቤተክርስትያን እቶም መራሕቲ እውን ከምዚ ዝበልክሞ ሲቪል ክዳን ተኸዲኖም ንዕኡ ከተባብዕዎ ውልቃዊ መርገፂኦም ውልቃዊ ደገፎም ከርእዩ እንተ ንርኢ ኣይመዛረበናን ግን እቲ ልብሲ እቲ ሚዛን ክብረት ዘለዎ ርዝነት ዘለዎ ልብሲ ገይሮም እዮም ኣብኡ ንሪኦም ዘለና ሕጂ ሃቐንናትና ከዓ ንምእራምን ካልእ ርእይቶ እውን ንምሃብን ስለዝኾነ ተወሳኺ ርእይቶ ክደሊ እየ ካባኹም ምክንያቱ ኣብ ናይቲ ደጋፊ ናይቲ መንግስቲ ዝኾኑ ሰበስልጣን ከይዶም እንድሕር ደኣ ደጊፎም ከ ክኹነኑ ድዮም ዝበዝሕ ግዜ ስለ ዝኹነኑ ማለት እየ ብርግፅ ተዓንተቦ ዝበልክዋ ኣብ ዘይንቡር ኩነት ንነብር ስለ ዘለና ኣባና ጥራይ ኣይኮነን እቲ ዘይንቡር ኩነት ኣብ ኢትዮጵያ እውን ከምኡ እዩ ዝሓለፈ ግዜ ምስኻውን ተዛሪብናሉ ዝነበርና ሓደ ጳጳስ ወፂኦም ዝተዛረቦ ዘረባ ንኩናት ዝዕድም ንውግእ ዝዕድም ኣብ ኢትዮጵያ ክዛረቡ ሰሚዕናዮም እቶም ጳጳስ ማለት እዩ ከም ውልቀ ጳጳስ ከምኡ ክገብሩ ኣይነበሮምን ኣይግብኦምን ግን ገይሮሞ ህዝቢ ኣኪቦም ኣብ ቤተክርስትያን እኳ ደኣ ተዛሪቦም ክገብሩ ዝሓለፈ ብናይ ትግራይ ዝነበረሉ ኩናት ገለገለ ጳጳሳት ስምዒታውያን ኮይኖም ወገናውያን ኮይኖም ኣንፃር ካልእ ተሰዲፎም ክጉስጉሱ ሰሚዕና ርኢና ማለት እዩ ኣጥፍዎም ክሳዕ ዝብሉ ንሰብ ቅተሉ ክሳዕ ዝብሉ ማለት እዩ ሕጂ እቲ ተኸዲኖሞ ዘለዉ ልብሲ
እዚ ወኪሎም ዘሎ ቦታ ንዓዓቶም ብዘይ ምጥን ካብ ኣፎም ክወፅእ ዘይግብኦ ዘረባ ክዛረቡ ሰሚዕና ብተመሳሳሊ መንገዲ ኣብ ስናትና ንርኢ ኣለና ማለት ገለ ሰባት ኣብ ክሳተፍዎ ዘይግብኦም ብክልቲኡ ወገን ማለት እዩ ንኣብነት ኣብ እስራኤል ዝተገብረ ሓደ ግጥሚ እናገበረ ባንዴራ ናይ ኤርትራ ኣብ ክሳዱ ገይሩ ዝተዛረበ ሓደ ቀሺ ብዙሕ ሓሳሪቡ ነይሩ ከምኡ ክገብር ግብኦና ነይሩ ኣይግብኦን ምክንያቱ ንሱ ካህን እዩ ማእከላይ ክኾን ጥራይ ዝግብኦ ነይሩ ልከ ንሳ ድማ እያ ሕጂ ብወገን ተቃወምቲ ማትርገም ዘላ ስለዚ እቲ እታ ቤተ ክርስቲያን ግቡእ እንድሕር ፈሊጣ እቲ ቤተ ክህነት ድማ እንድሕር ግቡእ ፈሊጡ ኣበይ ክሳተፍ ዝግብኦ መዓስ ክሳተፍ ዝግብኦ ስለምንታይ ክሳተፍ ዝግብኦ ይፈልጥ እዩ ንሰላም እንተዝኸውን ማለት ኣብ ዕርቂ ኣብ ዝኾነሉ ግዜ ንኩሉ ብዝሓቁፍ መገዲ ንኩሉ ሓስለ ዝኸውን እዚ እዩ ንዝተወሰኑ ተቃወምቲ ዝበሃሉ ጥራይ ዝድግፍ ኣብ ዝኾነ ይኹን ቤተክርስትያን ኣብኡ ክትንቀቕ እዩ ዘለዋ ናይ ተቃወምቲ ይኮንስ ቤተክርስትያን ብተመሳሳሊ ድማ ናይ ደገፍቲ ጥራይ ዝግበረሉ ካሊ ክትንቀቕ ኣለዋ ቤተክርስትያን ምክንያቱ ቤተክርስትያን ናይ ደገፍቲ ጥራይ ኣይኮነትን ስለዚ ኣብዚ እቲ ሓላፍነትካ ዝግባእ ምርዳእ ብፍላይ ከዓ ልብሰ ተክህኖ ተኸዲንካ ኣብ ትወፅአሉ ግዜ ኣበይ ትሓብር እንታይ ትብል እንታይ ትዛረብ ክትንቀቕ ይግባእ ነይሩ ግን ኣብ ዘይንቡር ኩነታት ንዛረብ ስለ ዘለና ኩሉ ግዜ ድማ ከምዚ ዝሰኣና ይመስለኒ ሓደ ሓደ ግዜ ንምእራሙ ግን ኣድላይ ስለ ዝኾነ እዚኣ ስለ ዘምፃእኻያ ድማ የመስለካ ሻይ ፅቡቅ እቲ ካልእ ወገን ናይዚ ንብሎ ዘለና ዝርኢ ዝዕዘብ ሰብ ኣሎ ኣማን ኣሎ ዘይኣማን ኣሎ ደፊሩ ከይዛረቦም እቲ ልብስን እቲ ማዓርግን የፍርሖ እዩ ደፊሩ ክዛረቦም ዝፅሕፈሎም ኣይክእልን እዩ ወይ ብዘለኒ ትዕዝብቲ ደፊሩ ዝዛረብ ደፊሩ ዝፅሕፍ ኣይረኣኹን ሰሚዑ ስቕ ኢሉ ከይከይድ ከዓኒ ንዓነ ሕርክርክ ስለ ዝበለኒ ዝሓትት ዘለኹ እቲ ዕድል ከዓ ስለ ዝፈቅደለይ ማለት እዩ ካልእ ሰብ ግን ኣሎ ነዚ ዕድል እዚ ዝስእን እሞ ክሓትት ዝፅገም ደፊሩ ርእይቶ ከይህብ ከዓ ዝፅገም እሞ እንታይ ደኣ ይኹን እቲ ሰብ ኣብ ዘይንቡር ስለ ዘለና መራሕቲ ሃይማኖት ከም ድሌቶም ክኸዱ ስቕ ይበሎም ዋላስ ደፊሩ ይዛረቦም ደፊሩ ይፅሓፈሎም እንታይ ይግበር ዛ እቲ ሰብ እቲ ዓዛባይ እቲ ኣማኒ እቲ ሰባኺ እቲ ፅቡቅ ዝደሊ ሰናይ ዝደሊ ብኤርትራ ዘሎ ዋላ ብደገ ዘሎ እንታይ ይግበር እታ ደፊሩ ትብል ኣይፈትዋን ምክንያቱ ምድፍፋር እንድሕር ደኣ መፂኡ ንኩሉ ነቲ ንሓስቦ ዘለና ለውጢ ኣብ ፅቡቅ ከምፅኦን እዩ እቲ ዕላማ ንምእራም ክሳዕ ዝኾነ ونمئرام ولا تدفير كمبال ونمئرام سي دفرت تدليا تبعت تدليا تقال نحر بتبعت محاشفنا بتبعت كن رمان خلينا جن تا كنعتي مسيلات الرأي وسب مرا حيمانوت يوم مو انت يكبلوا ميلو أبكن السق زبل ندات ساق يمشوشتو تبيعوا استخبل الله انت خبر الله هو سو بملك تحت ذاته يكون نزخونه نزقاقة زبلة جن منقستي نقفوا زلنا كون هنا መንግስት እንዲሁ ስልጣን ተዋሂቦ እንዲሁ ከም ኣመንቲ እኮ እግዚአብሔር ዘይተዋሃበ ስልጣን የለን ኢልና ስለንኣምን እግዚአብሔር በብግዚኡ ነፍሲ ወከፍ ሰብ ዘምፅኦ ናብ ስልጣን ስለዚ ነቲ ኣብ ስልጣን ዘሎ ተኽንትኽ ክንቃወሞ ብመሰረቱ ትብዓት ክህልወና ኣይግብኦን እዩ ነይሩ ግን ፍትሒ ኣብ ዝጎድለሉ ድኻ ኣብ ዝብደለሉ ስደተኛ ኣብ ዝብደለሉ መበለታት ትብደለሉ ግዜ ግን ቤተክርስቲያን ኣፋ ከተውፅእ ክትዛረብን ግቡኣ እዩ ንብል ኣለና ብተመሳሳሊ መንገዲ ድማ መራሕቲ ሃይማኖት ኣብ ንጋገየሉ ኣብ ዘይቦታ ናብ እንኾነሉ ግዜ መልክዑን ኣገባቡን ብዝሓለወ መገዲ ንዕኡ ክእረም ስለ ዘለዎ ሓደ ካብቲ መገዲ እዚ ሕጂ ዝገበርካዮ እዩ ካልኣይ ብመልክዕ ዘተውን ክግበር ይከኣል ክኸውን ተዘይኮይኑ ግን ብቐጥታ ሰብ ከይዱ ነቲ ዝምልከቶ ካህን ኣብ ከምዚ ናብ ከምዚ ዝገበርካዮ ሲ ከምዚ ኮይኑ ትሰምዐኒ እሞ ስለምንታይ እዩ ኢሉ ክሓትት ሕቶ ብዝበዝሐ መጠን ድማ መእረምታት ክመፅእ ከም ዝኽእል እሙንቶ እዩ ስለዚ ስልጡን ብዝኾነ መገዲ ክንኣልዮ ይግባአና እዩ መሰልና እዩ ግቡእ ድማ እዩ ፅቡቅ ኣብዚ ዙርያ እዚ ዝነበረኒ ሕቶታት እንዳወዳእኩ እየ ሕቶታት ኣይውዳእን እዩ ግን ግዜ መታን ክንቁጥብ ካልእ ግዜ ከዓ ተመሳሳሊ ዛዕባታት መታን ክንራኸብ ንሎሚ ኣነ ወዲእ ኣለኹ ለቦዋ ምኽሪ እንድሕር ኣሎ ኮይኑ ክንፅበ ክንቅበል ንወዲእ ኣለኹ ብዙሕ ምዝራብ ብዙሕ ቁም ነገር ዘለዎ ኮይኑ ኣይስማዓንን ግን እታ ሓንቲ ዘላ እንታይ እያ ኩላትና ናብ ንቡር ንመፀሉ መገዲ እቲ መገዲ ዝቀላጠፈሉ ክንሓስብ ክላቦ ይደሊ ንሕና ከም መንፈሳውያን ብፆምን ፀሎትን ገፅ እግዚኣብሔር ብምድላይ ሓድሕድ ብምፍቕቓር ይቕረ ይቕረ ብምብሃል ንሓድሕድና ድማ ብምክብባር ክንገብሮ እዚኣ ክላቦ ይደሊ ደጋፊ ተቃዋሚ ከምዚ ከም ከይተባሃልና ኩላትና ከም ኣሕዋት ከም ኤርትራውያን ከም ሓንቲ ከም ደቂ ሓንቲ ሃገር ተኸባቢርና ተሰማሚዕና ይህን ተባሂልና ፀገማትና ክንፈትሕ ትላቦ
مستوعب عدل لما يمسكن. أنا هون أزي مسجن كشينا السول رفائيل كابش ودن مثل أقلقلتكم مثل رئيتهم مثل تدخل زي ونس أو إنكم تموز بومت هو رئيتهم مروح الملسن أزي مسجن. أنا